ክኸውን ኣይነበረን ብምርጫ እንተ ዝነብር እሞ እቲ ኣነ ዝሓልሞ ዕድል እንተ ዝወሃበኒ እንታይ ክኸውን ከም ዝሕሸኒ ድሌት ወዲ ሰብ ብዙሕ እዩ ክፍኣቱ ከዓ ማዕረ እዩ ምረጽ ክወሃበካ እንተ ዝበሃል እሞ ሃብቲ ንዋይ ምበለ እዚ ሰብ ንሱ እዩ ዘሕምሞ ዝተደነሰ እኳ ገንዘብ ምለመነ ገንዘብ ምስ ሓዘያ እዩ ጥዕና ክገዝእ እናሓለነ ግን እዚ ፈጣሪ ሓንሳብ እንተሰምዓና ከከም ዝተመነናዮ ዝደለናዮ ክበና ኣነ ምበልክዎ ነይረ ካብ ድሌት ወዲ ሰብ ፍልይ ብዝበለ ኩሉ ገንዘብ ሃብቲ ንዋይ እናበለ ምበልክዎ ግን ኣነ ክኸውን ኣይነበረንን ኩሉ ዝተመነኽዎ ዋላ እኳ እንተዝውንን ንንጉስ ሰሎሞን እኳ ክብረቱ ዝገረሞ ደድሕሪ ንፋስ ምጉያ እዩ ናይዚ ዓለም እዚኣሞ ሰብ ክኸውን ኣይነበረንን ንፈጣሪ ምበልክዎ እቲ ምንታይሲ እዚ ሰብ ዶ ኣይኮነን እዚ ሰብ ዝብልዎ